ምስ ኤስቢኤስ ትግርኛ ኢኹም ዘለኹም ሰማዕትና ሰማዕቲ ሬድዮ ኤስቢኤስ ሎሚ ዕዱምና ካብ ኒውዚላንድ እዩ ኣቶ ኢብራሂም ዑመር ይበሃል ንሱ ማለት ከም ንፈልጦ መብዛሕትና ኣብ ልብና ብዓድና ገዲፍና ዝበዝሕ ዋኒና ብዛዕባኡ ብዛዕባ ዓድና ብዛዕባ ዝገደፍናዮ ነገራት ኢና ንሓስብ ኢብራሂም ግን ቁርብ ውፅእ ኢሉ ኣብዚ ዝነብረሉ ማለት ኣብ ኒውዚላንድ ፖለቲከኛ ክኸውን ላዕሊ ታሕቲ ዝብል ዘሎ እዩ ምስ ሰልፊ ለበር ናይቲ ዓዲ ማለት እዩ ዝሓለፈ እዋን ና ሓንቲ ስእሊ እውን ትዘውር ነራ ዝረእኹዋ ጃሲንዳ ኣርደን ማለት ቀዳሚት ሚኒስተር ናይ ኒውዚላንድ ምስ ኣተሳኢሉ ምስ ረእኹ ቁርብ ብዛዕባኡ ክሓስብን ክሓትትን ምስ በልኩ እወ ኣብ ፖለቲካ ናይ ኒውዚላንድ ዝነጥፍ ዘሎ ናይ ኤርትራ መበቆል ዘለዎ ሰብ ከም ዝኾነ ክርዳእ ክኢለ ሞ እንታይ ዝገብር ዘሎ ካበይ ተበጊስ እዩ ናብ ዝጉዕዞ እዚ ዝኸይድ ዘሎ ንዝብሉ ሕቶታት ንክምልሰለ ዓዲሜ ዘለኹ የቐኒለይ ኢብራሂም ግዜኻ ሰዊእካ ብዛዕባ ናይ ፖለቲካ ኒውዚላንድ ጉዕዞኻ ከተብርሃለይ ክትገልፀለይ ስለ ዝፈትካ ይመስግነካ የቐኒለይ መጀመርታ እቲ ግዜኻ ሰዊእካ ነቲ ናተይ ናይ ፖለቲካ ጉዕዞ ተገዳስነት ኣሕቢርካ ምስ ሰማዕትኻ ክተላልየኒ ወይ ድማ ነቲ ናተይ ጉዕዞ ክተላሊ ብብጋስካ ብጣዕሚ የመስግን ኣነ ከምቲ ዝገለፅካዮ ሽመይ ኢብራሂም ዑመር ይበሃል 2003 ከም ኩሉ መንእሰይ ኤርትራ ዓደይ ገዲፈ ንስደት ኣምሪሐ ኣብ ሱዳን ሓደ 4-5 ዓመት ድሕሪ ምቕማጠይ ካብቲ ከምቲ ኩሉ ሰብ ዝወፁ ከዓኒ ዕድር ረኺበ ኣጋጣሚ ብመንገዲ ዩናይትድ ኔሽን ሪሰት ልተገይረ ንኒውዚላንድ መፅ መጀመርታ ንኒውዚላንድ ሪሰት ልገብር ከለኹ ብዛዕባ እታ ዓዲ ዳርካ ፍልጦ ይነበረኒን ዳርጋ ይፈልጥ መዓሲኻ መፂኻ ናብ ኒውዚላንድ ኒውዚላንድ 2008 ወርሒ 5 ሕጂ 12 ዓመት ልክዕ ገይረ ኣለኹ ዝዓዲ ራይ ኣብራይ ኣብ ቅድሚ ናብ ኒውዚላንድ ምእታውና ኣብ ፖለቲካ ብፍላይ ኣብ ኤርትራ ከለካ ትነጥፍ ነርካ ዲኻ እንታይ ዓይነት ናይ ትምህርቲ ባክግራውንድ ነርካ ምናልባት እሱ ሓጊዝካ ተኮይኑ ነዚ ዘለካይ ኩነታት ክፈልጥ ደልየ መቸም እቲ ፖለቲካ ናይ ኤርትራ ናይ ዓድና ትፈልጦ ኢኻ ነቲ ካልእ ሰብ ባይታ ዘይህብ እቲ ካልእ ሰብ እውን ደየሳትፍ ስለዝኾነ ኣብኡ ክስታተፍ ኣብቲ ግዜ እቲ ዳርጋ ሓደ ናይ ሃይ ስኩል ተምሃሮ ኢና ነርና ኩናት ተወሊዑ ምስ ወያነ 2000 ተምሃሮ ከለና ንታሕተላይ ንተዕሊም 13 ዙር ወሪደ ኣብኡ ተዓሊመ ካብኡኒ ድፋዕ እውን ተወዚዐ መበል 32 ክፍለ ሰራዊት በዚ ናይ ሰንዓፈ ከባቢ ኣብኡ ነረ ክሳብ ገዲፈዮ ክሳብ ዝወፅእ ማለት እዩ ሕጂ እቲ ፖለቲካ ኩሉ ግዜ ተገዳስነት ኣነ ፐርሰናሊ ነርኒ ብንእሸይ ከለኹ ዜናታት ክከተል ናይ ፖለቲካ መፅሓፍ ክከተል ምስ ይዕሩኽተይ ምስ ኣብቲ ግዜቲ ምስ መዛንዮይ ምስቶም መሳተይ ዘይከይድ ከም ሓደ ጫርቑለይ እውን ነይሮም ፀርኩን ነይሮም ፅባሕንጎኮ ፕረዚደንት ክትከውን ኢኻ ገለገለ እንዳበሉ ከምዝምሻል ደቃ ናይ ንፅነት ሕጂ እቲ ተገዳስነት ፐርሰናሊ ነይሩ እቲ ናይ ኤርትራ ፖለቲካ ግን ኩሉ ኣና ከም ንፈልጦ ስፔስ ወይ እቲ ባይታ እውን ስለዘየለ ወይ እቲ ስፔስ እውን ስለዘይህብ ኣብኡ ኣይተሳተፍኩን ኣብቲ ናይ ካብኡ መቸም እቲ ዕድመይ ምሳኸለ ንኩሉ ከምቲ መንእሰይ ዝገብሩ ኣብ ኤርትራ ገይረ ካብኡ ከዓኒ ንስደት ኣምሪሐ ክብለካ ከለኹ ፖለቲካ ኣዝዩ ተገዳስነት ነይሩኒ ግን ኣብ ዝተወሰነ ግዜ ግን ኣብ ኣገልግሎት ብምኻደይ ምስቲ ትሰምዖ ዛንታታት ምስቲ ትሪኦ ሰብ ክጭፍጨፍ ሰብ ክርገጥ ምስትርኢ ሕጂ ከም መንእሰይ እንታይ ትብልዋ እምበር ኣነሲ ከም ፖለቲካ ፖለቲከኛ ክኸውን ይደሊ ነይረ እየ ዋላ ሓንቲ ዝሕባእ ክሳ ይብሉን ግን እቲ ፖለቲካ ናብ ልዕሊ ፖለቲከኛታት ናብ ልዕሊ ሰብ ዝፍፅምዎ በደልን ግፍዕን ምስ ረኣኹ ከዓኒ ከምዚ ተኮይኑ ስቶባ ክኸውን ኣይደሊኒ ኢለ ቢለ ኣዋዲቀዮ እቲ ነገር ካብኡ ንሱዳን ኣምርሐ ብድሕሪ ናብዚ ዓዲ መፅ ማለት እዩ ኣብዚ ከዓኒ ቀሲሉ እቲ ክስታይ ራይ ኣብ ኒውዚላንድ ማለት ምስ መፃእኻ ቁርብ ግዜ ከም ዝወስድ ክትጣየስ ማለት እዩ ሓድሽ ሃገር እዩ ሓድሽ ባህሊ እዩ ኩሉ ነገር ሓድሽ እዩ ማለት ሓፂር እዋን እውን 12 ዓመት ኢኻ ጌርካ ናይ ቋንቋ ሕቶሎ ናይ ማለት ናይቲ ከባቢኻ እቲ ባህሊ ይገልመሉ ኩሉ ንክትፈልጦ እውን ቁርብ ግዜ ዝወስድ እዩ ቀልጢፍካ ግን ናብቲዮም ፖለቲከኛታት ትፅጋዕ ኣለካ ከመይ ኢሉ ኮይኑ እዚ
ወሐጂቲ መጀመርታት መጻሆ ከምት ዝበልኩካ ዝዓደት መጽኸልሃ ኩሉ ሐድሽ ኩሉ ጋኒ ዝኾነካ መጀመርታ ምናልባት ምዝኽኻር ተኣክል ኣብ ሱዳን ብገለ ጠለብለብ ክብል ንዞም ዩንኤችሲኣር ዝበሃሉ ስራሕ ረኺበ ነይረ ቋንቋ ልክዕ ከምዚ ናይ ኤርትራዊ መንእሰይ ብዙሕ ዝነኣድ ናይ ቋንቋ ምልከት እውን ኣይነበረኒን በቲ ዝነበረኒ ዓቕሚ በቲ ዝከኣለኒ ይትርጉም ኣለኹ እንዳበልኩ ኣብኡ ሰርሕ ነይረ መቸም ይትርጉም እውን ነይረ ብዓቕመይ ኣብዛ ዓዲ ምስ መጻኹ ምስ ናይ ሎካል ናይ ዛ ዓዲ ዝዛረብዎቲ ስታይ ቁሩብ ከእንግሊሽ ብጣዕሚ ከቢድ ረኪብና ይኩላና ካብኡ እውን መጀመርታ ምስ መጻኹ ኣብ ስራሕ የተዋፊረ ቀጥታ ናብ ስራሕ የተዋፊረ ምክንያቱ ከምቲ ዝበልካዮ ዓንተ ወይ ኩሉ መንእሰይ ኤርትራ ክወፅ ከሎ ልቡ ኒዮ ገዲፉዋ ኣብ ኒዮ ገዲፉዋ ስለ ዝመፅእ ስድራ ክትሕግዝ ስለ ዘለካ ካባካ ዝፅበ ሰብ ብዙሕ ስለ ዝኾነ በቃ ልዕሊ ዓቕሚ ምሻ ኣለካ ስራሕ ክብለካ ኩሉኩ ስ ሓደ ፉልታይም ገለ እውን ኣይኮነን ክልተ ፉልታይም ምስኡ ከዓኒ ተሕልሚ ናይ ትምህርቲ እውን ነይሩ ክመሃር ድሌት ነይሩ ንቁሩብ ዝኾነ ስድራይ እንዳሓገዝኩ ቁሩብ ሰብ ገይረሲ ቀልጢፈ ትምህርቲ ክመሃር ንሽዱሽተ ወርሒ ለዝኣተኹ 4 ዓመት እዩ ድለይ ካብኡ ኣብኡ እቲ ፅሬት እንዳሰራሕ ክከለኹ ፅሬት ቀትሪለይቲ እንዳሰራሕ ክከለኹ እየ እዚ ሕጂ ዝሰርሓሉ ዘለኹ ትካል ወይ ማሕበር ሰራሕተኛታት ምስኦም ተላለየ ካብኡ እሶም ኣብ ሓደ ከምዚ ኢቨንት ነይሩዎ ናይ ሓደ ብዝዓዲ ናይ ዚ ዘለኽዎ ከተማ ከምዚ ናይ ሜር ውድድር ናይ ከንቲባ ውድድር ወይ ምርጫ ነይሩ ኣብኡ ነቶም ምሳይ ዝሰርሑ ሓደ ሚት ሰባት ዝኾኑ ሰራሕተኛታት መብዛሕትኡ ፅሬት ንሰርሕ ንዕኦም ሲ ደመዙ ወሰኽ ዝምልከት ሊቪንግ ወይ ዝበሃል ክስታይ ኣለና ካምፔይን ኣለና ኣብዚ ንዕኦም ወኪልካ ሲ ኣብቲ ነቶም ፖለቲከኛታት ሲ ሕቶታት ክትሓቶም ክትብድሆም ኢሎም ሓቲቶምኒ ካብኡ እንዳፈራሕኮ መጀመርታ ኖ ኢለ ብዘይካ ካልእ ሰብ ስለዘይነበረ ብጃካ ኢሎም ስለምኑኒ ሕራ ኢለ ተቐቢለ እያ ኣብኣ ተዛሪበ ኣብኡ ከምዚ ንዕኦም ዝትንክፍ ዘረባ ተዛሪበ ማለት እዩ እንታይ እዩ ዝተዘረብክዎ ከዓኒ ንሕና ሲ ከም ስደተኛታት ክንመፅእ ከለና ሕልሚ ልክዕ ከምቲ ንስኹም ትሓልምዎ ንስኹም ትበፅሖ ደረጃታት ክንበፅሕ ኢልና ኢና ንመፅእ ግን እቲ ክንመፅእ ከለና መጀመርታ እዚኣ ሂወት ካብ ዜሮ ክጅምር ኣለካ ሳንቲን ከይሓዝካ ኢካ ትመፅእ ስድራ ኣለዉካ ብዙሕ ዝገጠካ ነገር ስለ ዘሎ ክንመሃር እናዘለና ዓቕሚ ስለዘየለ ሕጂ ዩኒቨርሲቲ እዩ ካብቲ ትለይቲ ዝሰርሓሉ ዘፅርዮ ነበርኩሲ ዩኒቨርሲቲ እዩ ነይሩ ብጣዕሚ እዩ ስማዕኒ ነይሩ በቃ ብጣዕሚ ይሓርቕ ነይረ ንዕኦም ሕጎስ ምሻ ኣለካ ደስ ዝብለኒ እዞም ሰባ እዚኦም ለይቲ ምሉእ ለይቲ ክፅንዑ ክትርኢ ንስኻ ከዓ ዝኩሉ ሕልሚ ከለካ ሳን ዓቕምን ገለንገሌለ ምስ ኣበልኩ ሽዑ ኩሉ ሰብ ተተንኪፉ እቲ ሜር ሽዑ ዝነበረታ ሰበይቲ መፅያ በቃ ኩሎም ቶም ሕፅያት 12 ሕፅያት ነይሮም መብዛሕትኦም ቢዝነስ ካርታት ሂቦም ዘረባካ ሲ ዝተንክፍ እዩ ዶ ገለዶ ገለዶ ብድሕሪኡ እቶም ዩኒዮን እቶም ዝውክሉና ነበሩ እቲ ቦታእቲ ምስ ረኣይኒ ድሕሪ ወርሒ ኣቢሉ ኸውን እንታይ ኢሎምኒ ንስኻ ፅቡቅ ፖቴንሽል ስለ ዘለካ ሲ ትሬኒን ከምዚ ኮሚኒቲ ፓወር ቢልዲንግ ትሬኒንግ ዝበሃል ኣሎ ናብ ከምኡ ኩሉ ደሞ ዘይከፊ ኢሎም ገለገለ ሒዞም ንኸይዶም ንሓደ ሰሙን ካብኣ ምስ ተመለስኩ ኣብ ውሽጠይ ዝኾነ ነገር ትቐይር በቃ ምፅእ ኢለ ዓሲ ዝኸውን ዘሎ እዚ ቅሬታ እዚ ሕጂ 2014 ሓሙሽተ ዓመት ድሕሪ ሽዱሽተ ዓመት ድሕሪ ናብ ዝዓዲ ምፅአይ ማለት እዩ ብድሕሪ ቀጥታ ከይደ በቃ ሓንቲ ነይራ መሓዛይ ፕሊስ ንዕና ሒዝክን ዩኒቨርስቲ ክድ ኢለ እያ ሕጂ እዚኣ ሰብ እዚኣ ሓሙሽተ ዓመት ትልምነኒ ነይራ ስኻስ ዓቕሚ ከለካ እንታይ ዘይትምሃር ኩሉ ሰብ ኣብዚ ኮሚኒቲ ናና ኣሕዋት ኩሎም ከምኡ ብሉኒ ነይሮም ግን እቲ መዓልቱ እውን ብረቢ ብፈጣሪ መዓልቱ ስለዘይኣኸለ ከይደ ምፅእ ኢለ ሽዑ ከይደ ዩኒቨርስቲ ተመዝጊበ በቃ ሽዑ ኩሉ ዋዲቐ ዩኒቨርስቲ ተመዝጊበ እቶም ስራሕቶም ሰራሕተኛታት ሽዑ እንታይ ኢሎም እዚ ፅሬት ወዚ ፅሬት ግደፎ ኢሎም እስኻ ፅባሕ ንግቦ ምናልባት ኣብ ዝኾነ ክስታይ እውን ኣብዚ ናህና ምሳና እውን ክትሰርሕ ስለትኽእል ሲ ክትዓቢ እውን ስለ ንደልየካ ክንሕግዘካ ሲ ስራሕ ፓርታይም ድሓን ዝኾነ ክፍል ዘለዎ ስራሕ ክንበካ ኣብ ትምህርትካ ተኩር ኢሎም ምዚ ፅርየትካ ንገሌኻን ትሰርሑ ስራሕ ኣይትወፆን ኢኻ ኢሎም ድሕሪ ክስታይ በቃ ትካልእ ስራሓት ኩሉ ገዲፈ ኣብ ዩኒቨርስቲ ኣድሂበ ድሕሪ ልክዕ ሰለስተ ዓመተይ ብፖለቲካል ሳይንስ ኢንተርናሽናል ሪሌሽንስ ደቨሎፕመንት ስታዲስ እዚ ፓብሊክ ፖሊሲ ካ ማይነር ወዲየ ማለት እዩ እዚ ሕጂ ኩሉ ሰለስተ ዓመት ዝክምሃር ከለኹ እንታይ ይገብር ነይረ ኣብ ኩሉ ንጥፈታት ናይ ዝዓዲ ምርጫ ሽዑ 2014 ዩኒቨርስቲ ክጅምር ከለኹ ዝዓዲ ከዓ ምርጫ ነይሩ ከይደ ነቲ ናህና ናይ ፓርላማ ተወካሊ ኣብ ሰንትራል ዋሊንግተን ዝቕመጠሉ ኣብኡ ከይደ ንዑ እንታይ ክሕግዝ ኢለ ከመይ ገይረ ክሕግዘካ ምርጫ እንታይ ከበርክ ትኽእል ኢልኒ
يخي زحتيتيو بدحريناتهم فولنتيرناتو نيرم صوم راقيبني بكا كاو نصبحيتو خيده معطاتنا حقو تليفون دول نابسبات ابت بارتي كان كستاي كان نطف جميره شعر مالك دحار دي سرحلت كان المحبر سرحتنياتك اني مستر ليبر بارتي تايب هاليو دارك تتحد تايب هال اللوم زندنا اللوم بحالي نصرع كل تنغرسي بحد خصاي قبر جميره حاجه حنسا مسفلتوها تي خصاي كان ديليت كان بحق خان سرعي سبورت حاجه زخونه يكون ناي ميديا بزعبازين اي واحد دموز مينيموم وجي ساعه 14 10 سنه ابز سب كنبريو كنبرايك لني زبل كاب زبل قمت از ليفينغ ويز بحال سب سي كم كم سب حاجه دغنتها ليو صبونا ابراخ نبر نحركوينس اوكل كفليت كله لو زبل كامبين يو ابت كامبين كم سبوكس بيرسون انتي بحال مريتكم نمالت يوم دحارتنا اي تا كامبين دارغان اي هاجر درجه تاع بحال عبيت بورد تاعو المستقامه اب كليتيوتي لوكال ابز اللغوه كتمان بهاجر درجه خانه اب بورد تمريت مالتي ناي تاخت كاو زغول اندا صرح كوفاني حنت لا اورجانيزيشن كمزي سدتنيات تاع تعلي تشينج ميكرز سدتنيات بعلم جمر تاخمو تقول زو اقوموا ابا كم بورد تمريته دحري مستمرتكو دحري 3 4 ورحي كم حاجه تشير نايت اورجانيزيشن تشير نايت بورد هنا تمريته مالك زغول حج انتي بوليتيكال جوفرمنت انجيجمنت لو ان جي اوز مسكله اجي حنسا مس اتخايل ندحري زبحالي تبقى او اتقوتي بمحطات من داتا خفتي حق حيشاني انا نحنت معلوم انه اللي فلت تكون يكون اخيبات حلو يخيد تكون يكون نتفصل ما وصل فيه حلو يخيد تكون يكون زغبر حاجه زغبر انت لو كان فولنتير كم قالي ابت بوليتيكا سي شعبك كتي تعمين تايب هل اكتف انت هون مكيب دحريون كما ابال ابتفارت مزيبه مالتي اب ليبر مالتي هجي ناي ليبر مالسي امنتاي درجه خازل لغا هجي مرجع هجي بدحريه ساعه حيز انتاي خدمه انت سب كمزي كمزي ديسكونكشن كي لو تخستاي اب ليبر بارتي خمنتاي بحال كاينه بقى مستم كي سبع تلاليس بخونا مرجع خون كله يخيد تحقاقز بحقمي وكالوت فولنتيرون نمتاي بحال قبر كل التشحن حسر شو عادتن كالي من رجع مدينة يتعدي ليبر شعبتي ناشنالي نيرو باور ليبر طبقين برنان حق حيش اكساب سلاسة شو عادتن كان ميتينا فول قبرني ناشعو كل التشحن حسر شو عادتن كل تسفان سقورتنا اتي نهانا ليدر نبري شعبتي هزيطقب هالنسلة زي رخبة زحج زي اللغة دائمي نسجلسن دا مكتل مراحينا ايتي بارتي انيرا اذا سبزي شديش سو مكتر فخلو خام رجا انا بارزخون يكون لو تخنت سلا ديك الكو خلاص انا بعلي بسلطان اي بتفلخو كاباي زحشت الى زروح حا انا جسندا سلا زلا نعا بلي سبورت ورويلو ساتروقيحه او شديش سو من هذا فوليز وخنا لو تتغير بوليتيك انا اذا عدت راي زي فلت فولين كاب اسران سلسن كاميتين اب 30 شومونتن كام معلتم رجا خون كله دارغا تسفاس حليمنا وناين فلتن منغستخون كون امود اتاغن منغستخوينا 38 رخيبنا ابن دو تبليسنا اينا بنتغن 38 نزيم سكالوت ناش سلفتات مسن 30نا منغستخوينا جسندا طقلاي منستر كوينا قدمي وحجي مكتل نايت فاير سايكل لاب تاع سرحلا اورجانيزيشن كزي نذكن سيو زمل كتراي تاع بحال الدالي زعما مرجام زعما بوليتيكا نايت عدن ع كم بيرسونال عدي ميا متيا صبو قدمي وانت بو دحن زخونه فلتتني ابني بصا انت نغر كاون دغتلن دغتلت تخالي هيستري مالتي حجي كما اسرا نيوزيلاند مرجا اوفيشال حتي نيبارلاما هوينس مبل ابتم حجم بعان مبل 44 درجه له زم حجي زلو ابالات نيبارلاما ليبر بارتي وكل روحان شدشتنيم حجي كابتم 203 حدش حصيات نيرون كابوم مبل حامش هاي درجه واذا كاب تبعتي دماني توب ميل واذا ما نزل على واذا تبعتي تبعيله تي بارتي يبعد من البات سيستم فلي يبلي تاي جبرت بارتي افري مرجع هون كل عمت عمت مجمر تخريج تي بارتي توم زد اليوم سبات كي سبات ابت مرجع حقوزو زقول واذا ماني ابارلما اتمسي يديني ام نبولم زولم سبات اب ليست يوتيون مرجع ات ليست هو تخلو حجي قدمي خت سومن فرانه بالهون ليست وتي مبل حامشاي كابزم حدش انتك ب
ደረጃ ኻን ጀስንዳ ኣጥራሓት ክትኮን ከለ ኣነ መበል 44 ማለት ስለዚ ዓብዪ ክብሪ ዓብዪ ኣነ እውን ሓቂ ሓዘይ ተፀበቕዎ ጋኒ ኮይኑ ፀቡቕ ክኸይ ተፀቢየ ምክንያቱ ብዙሕ ሰፖርት ነይሩኒ ግን ከምዚ ግን ሓሊን እየ ሙን ኣይፈልጥ እዚ እትሰምዕዎ ዘለኹም መደብ ብቋንቋ ትግርኛ ዝፍኖ ሬድዮ ኤስቢኤስ እዩ። ዘገርም እዩ ማለት ቀሊል ኣይኮነን ኣብ ሓፂር እዋን ምስቶም ላዕለዎት ሰበስልጣን ናይ ዘይትፈልጦ ሃገር ወይ ከዓ ናብ ጋሽ ሃገር ኢኻ በፂሕካ ዘለካ ዘኩርዕ ዝሕብንን እዩ ማለት መን እዮም ግን ናትካ ቶም ናትካ ኮንስቲትዌንሲ ወይ ከዓ ቶም ቤዝ ደገፍትኻስ ደገፍቲ ክትረክብ ኣለካ ፖለቲከኛ ክትከውን ኣብዚ ዓዲ መን እዮም ደገፍትኻ ንኣ እዎ ሕጂ መጀመርታ ኣነ እንታይ ገይረ ንዓይ ኣብ ክልተ እንታይ ባህለ ዝነጥፍ ነይረ ሓደ በቲ ሰራሕተኛታት እቲ ዝነጥፈሉ ከም ሓደ ኣብታ ኣብዛ ዩኒዮን ናህና ከም ሓደ ኣድቮኬት ኮይነ ዝሰርሕ ኣድቮኬት ናይዞም ብፍላይ ብፍላይ ተሓን ዝኾነ ከምዚ ሰኪሪቲ ዶ ፅሬት ዶ ገለገለ ዝሰርሑ ናቶም ኣድቮኬት ኮይነ እየ ዝሰርሕ ሕጂ እቲ ዩኒዮን ናህና ካብቶም ኣብዛዓዲ ዝዓበየ እዩ እንታይ ባህል እዩ ክሳብ 55,000 ኣባላት ኣለውና ኣብቲ ኮሚኒቲ ናይ ሬፊጂ እንደ ማይግራንት ኮሚኒቲስ ከዓኒ ኣብ ሓንቲ ኦርጋናይዜሽን ከም ሓደ ቸር ኮይነ ሰርሕ ሕጂ ኣብዚ ንጡፍ እየ ማለት እዩ ሕጂ መጀመርታ እዚ ናተይ ምርቋሕ ምስተጀመረ ገሊኦም ሕጂ ብዚ ከባቢ ዘለኽዎ ኩሉ ዳርጋቲ እቲ ሴድያታት ናይ ትፍታይ እቲ ሌበር ፓርቲ ዝቋፀሮ ሕጂ ብዘይ ምክንያት ከዓኒ ነቲ ዘሎ ኣባል ሌበር ፓርቲ ካብ ኩርሲ ኣልግስካት ብሓደ ኣይትቆኒ ካዋላቲ ኮንስቲትዩሽን እውን ከምኡ ይሰርሕኒ ሕጂ እንታይ እዮም ገይሮም ንዓይ ምናልባት ከኣቱ እውን ስለዝደለዩኒ እንታይ ዝብል ዘረባ ተላዒሉ ንዓኻ ከም ሓደ ናሽናል ስፖርት ክንህበካ ኢና ኣብቲ ክስታይ ኣብቲ ኮክስ ከይድካ እንድሕር ኣቲኻ እቲ ሪስፖንስብሊቲ ናትካ ብሃገር ደረጃ ሃገር ኩላ ትዞራ ናይቶም ቅድሚ ምምራፅካ ትውክሎም ነበርካ ሰባት ንዕኦም ከም ናቶም ኣድቮኬት ዝያዳ ትሰርሖ ስራሕሲ ብዓብዪ እንታይ ባሃል ኣስፊሕካ መታን ክሰርሓሉ ናይ ሃገር እንታይ ባህል እዮም ሂቦም ንዘለኹምዚ ሪስፖንስብሊቲ ናሽናል ስፖርት ብልዎ ትክፍታይ ሓደ እንታይ ባህል ኣይኮነን ከምዚ ሓደ ናይ ምርጫ ዞና ወይ ክፍታይ ኣይኮነን ብሃገር ደረጃ እንታይ ባህል ሂቦም ዳትስ ዋይ ከዓነ ኣይትንካ ኣብቲ ሊስት ኣድሚዐስ ከምዚ ዓይነት ደረጃ ክረክብ ዝኽኣልኩት ብቲ ዓብ ግምት ሂቡ ብሃገር ደረጃ እውን እንታይ ባህል ከድምዕ ይኽእል እዩ ተባሂሉ እንታይ ባህል ሂቦም ናሽናል ስፖርት ነታ ክተኾንምለት ኣዎ ምናልባት ኣብዚ ደረጃ ክትበፅ መጨም ኩሉ ማለሲ ጥሉል ሳዕሪ ኣይ ክኸውን ኣይክእልን እዩ ሓርጎፅቆፅ ክህሉ ክእል እዩ እንታይ እምቶም በዳህቲ ነገራት ዝሓልፍካዮም ኣብዚ ደረጃ እዚ ንምብፃሕ ማለት እዩ ሕጅብቲ ኣብቲ ፓርቲ መጀመርታ ኣብዚ ሓደ እወት ኩሉ እቲ ዝበልካዮ ሓቂ ሓደ ኣነ ፀሊም እየ ስደተኛ እየ ኩሉ ምሻለካ እቲ ስታይ ዝበሃል ሲ ኣሎ ማለት እቲ ቻለንጅ ወይ እቲ ብድሆታት ሕጂ ግን ነዚ ግን ንስኻ ሓደ ነዚ ከም ነገቲቭ እዚ ሲ ንዓይ በዳህ እዩ ኢልካ ንድሕራ ቢልካዮ ከላስ ኣኺልካ ማለት እዩ ከይጀመርካ ከይሰጎንካ ወዲካ ኣለካ ባዕልካ ማለት እዩ ካብ መጀመርታ ኣነ እዚ ብድሆ እዚ ከምዘሎ ፈልጥ ነይረ ኣብ ሜድያ ነብሰይ ኣውፅኢ ክዛረብ ከለኹ ከም ሓደ ኣፍሪካዊ ፀሊም ኣብ እንግሊሽ እውን ቴክ ወይ ድማ ትርር ዝበለ ኣክሰንት ዘለዎ ሰብ እንታይ ባህል እዩ እዚ ከምዚ ልሙድ ኣይኮነን ሓቂ ሓይሽ ዳርጋ ከምዚ ዓይነት ክሳይሲ ብኣዩ ጀሚሩ ክትብሎ ትኽእል እዩ ኣለው ድዮም ጸለምቲ ኣፍሪካውያን ናብ ከምዚናትካ ዝነጥፉ ኣድቮኬታት እዎ ኣለው ግን ከምዚ ኣብ ሚድያ ገለ ዝዛረቡ ኣለው ብዛዓዲ ቆልዑ ኮይኖም ዝመፁ ወይ ብዛዓዲ ተወለዱ ከምዚ እንታይ ባህል ዘለዎም ዋላ እውን ኣብቲ ከምዚ ብፖለቲካል ፓርቲ ብሕፂ ደረጃ ኣብዚ ኣነ ዝበፅሕ ክዎ ግን ተሓፂኡ ብዚ ዝበፅሐ ሰብ ይህለን ክሳብ ሕጂ ፀሊም ማለት እዩ መጀመርታ ናይ መጀመርታ ሕፂ ፀሊም ኣብ ታሪክ ናይ ዝዓዲ ፖለቲካ ናይ ዝዓዲ ኣነ እየ ማለት እዩ ሕጂ እዚ ክብለካ ከለኹ እዚ እንታይ እዩ መስለካ ዝመርሓ ወይ እዚ ብዙሕ ስራሕ ለይትን መዓልትን ኣነ ኣብ ስራሕ ይኣምን ኣነ ፍሉይ ኣይኮንኩን ዋላ ሓንቲ ካብ ሰበይ ኣይሓይሽኒ ግን እንታይ ፃዕሪ እንድሕር ፅዒርካ እቲ ሰብ እንድሕር ብቐንዕና ሰሪሕካ ክተእምኖ ንትሕርኪ ኢልካ ሰፖርት ክትረክብ ኢኻ ማለት ኩሉ ግዜ ኣብዚ ኣብቲ ናህና ሕብረተሰብ ኣብ መብዛሕትኡ
ኩሉ ነገር ዘይካል እዩ ዝመስለና ብፍላይ ፖለቲከኛ ኹንካ ብዝዓድግ ትዓይ ግደፎ መዋላ ብሞያኻ ምስራሕ እውን ንገሊኡ ኣዝዩ ዓቐብ ይኾነ እዩ ሞ ብኸምኡ እየ ዝሓተትኩኻ ማለት እዩ እንታይ ዓይነት ቻለንጅ ስለ ኣሎ ንዑኻ ከመይ ጌርካ ትሰግሮ ንዝብል ቅሩብ ነቲ ሰማዕ እውን ትምህርቲ ክኾኑ ካብ ዝብለ ሓቲተካ ሞ ነዞም መንእስያት ናሕና ኩሉ ግዜ ኣነብዚያ እንታይ ምክሪ ይህቦም መስለካ ተመርሓዊ መጀመርታ ክንመፅእ ከለና ንሕና ነንሕሕዝና ግሩፖ ከም ኤርትራውያን ብፍላይ ነንሕሕዝና ኢና ክሳይ ንገብር ብዙሕ ኣይ ኣብ ካልእ ሕብረተሰብ ነፍስና ኣይንከፍታን ኢና ኣብ ካልእ እውን ኣይንሕውስን ኢና ኩሉ ግዜ ዝምድናታት ንሰብ ዝምድ ብዘየገድስ ይንኣስ ይዕበየቲ ዝምድና ሓንቲ መዓልቲ ጠቃሚ ዝምድ እዚ ባዕሉ እቲ ማዕፆታት እንዳርሓወ እቲ እንታይ ባህል ከፍት ማለት እዩ ሕጂ እቲ ኣብቲ ሕብረት ኣብቲ ዘሎ ላይፍ ናይቲ ዓዲ ብዕምቅ ክትኣትዎ ክትኽእል ኣለካ ዝምድናታት ክትፈጥር ኣለካ እዞም ሰባት እዚኦም ብደገ እንታይ ይባሃሉ መስሉ እዮም ሓንሳብ ሪሌሽንሽፕ ጀመርካ ምስኦም ግን ክገርምካ ከም ምሳና ዓይነት ሰባት ንክቆርቡ ዘለዎም ድሌት ሚን ባህጊ እንታይ ባህል የብሉ ኣነ ባዕለ ብተግባር ስለ ዝረኣኽዎ ማለት እዩ ብፍላይ ኒውዚላንድ ድማ ኣዝዮም ማለሲ ከምኡ እዩ ዝበሃል ዋላ ብዚ ክንነብር ከለና ብኣውስትራልያ ኒውዚላንድ ብጣዕሚ ጥዑያት ኣኽበርቲ ሰብ ብፍላይ ንስደተኛታት ተቐበልቲ ብፍላይ ድማ እዚኣ ቀዳሚት ሚኒስተር ዘላ ጃሲንዳ ኣርደን ዝተመጎሰት እያ ብፍላይ ኣብቲ መሳጊድ ብዙሕ ቅትለ ዝተፈፀመሉ እዋን ዝረኣየቶ ሙሉ ዓለም ተደኒቃ ሕጂ እውን ኣብዚ ናይ ኮሮና ቫይረስ ግዜ እውን ዕውት ስራሕ ብምስራሓ ዳርጋ ብዓለም ሽማ እንዳላዓለ ይኸይዳ ኣሎ ሞ እዚ ሓደ ፅቡቅ ጎኒ ንዓኻ እውን ፅቡቅ ባይታ ዝፈጠረልካ ፈጢሩልካ ክኸውን ይኽእል ዝብል እምነት ኣለኒ በቲ ተሪእዮ ዘላ ንሳ ማለት እዩ እቲ ሰልፊ ናትኩም ሰልፊ ሌበር ከመይ ኣሎ ሕጂ እቲ ተቐባልነቱ እንዳላዓለ ይኸይድ ዘሎ ኣብ ዝመፅእ ምርጫ ኸ እንታይ ዓይነት ተስፋ እዩ ዘለኩም ሕጂ 2,000 ነዚ ዓመናይ ዓሚናይ እንታይ ባህል ጠቂስካያኻ ካልእ እውን ኣብዚ ዘጋጠመ ከምዚ ናይ እሳተ ጎመራ ሓደጋ ነይሩ ኣብኡ ከም ሰብ መጠን እዛ ሰብ እዚ ኣነ ፅቡቅ ገይረ ስለ ዝፈልጣ ሕጂ ምናልባት ብደገ ሰብ እንታይ ክመስሎ ክእል ናይ ፖለቲከኛ ባህሪ ኩሉ ግዜ ከምዝሸቁ እሳ ግን እቲ ትሪኦ ኢሜጅ ወይ ትሪኦ ስእሊ ብዛዕባ ጀስንዳ እቲ ሓቀኛ ስእሊ ናታ እዩ ብጣዕሚ ርህርህቲ ብጣዕሚ ብሰብ እንታይ ባህል ደንጋፅት ናይ ብሓቂ ኣብዚ ኮሮና ቫይረስ እውን ብዙሕ ብዛዕባ ካብዚ ናይ ቢዝነስ ኮሚኒቲ ብዙሕ እንታይ ባህል ኣጋጢሙ ኣይኖ ኣነ ሂወት ሰብ ይዓብየኒ ካብ ቢዝነስ ገንዘብ ነምፅኦ እምበር ኣየምፅአናኒ ሂወት ሰብ ግን ኣይነምፅኦን ኢና ኢላ እንታይ ባህል ገይራ ቆሪፃ ኣብዝብፅሕ ኣብቲ ሓቲ ዘላ ነትዓዲ ማለት እዩ ሕጂ ናብ ትሕቶ ከ ንክምለስ ብሰንኪ ሓደ ትንግናታ ፖፕላሪቲ ካብቲ ማርች 15 ጀሚርካ እዚ ሕጂ ተሓሕዛ ናይዚ ኮሮና እዚ ናይ ኮቪድ-19 እቲ ናታ ፖፕላሪቲ ብጣዕሚ እንታይ ይባሃል እዩ ከም ፌቨር ፕራይም ሚኒስተር እቲ ዝለዓለ ኣብ ታሪክ ናይ ዝዓዲ እቲ ዝለዓለ ድምፂ ክሳብ 60% ዝበፅሓትሉ ግዜ ኣሎ እቲ ፖሊንግ ማለት እዩ እቲ ፓርቲ ከዓኒ ክሳብ 55% ዝሓለፈ ወርሒ 55% ፖል ገብር ነይሩ እቲ ናህና ተቐናቃኒ ናሽናል ፓርቲ ከዓኒ ዳርጋ ናብ 28-27 ወዲቑስ ነቲ ዝነበረ መራሒ ንዑ ዓልዮም ካልእ ሓድሽ መራሒ ኣምፂኦም ሓፂኦም ኣለው ዝሓለፈ ወርሒ ሕጂ ናይ መጀመርታ ፖሊን ሰብ እዚ ስልጣን ካብ ዝሕዝ ለዎ ምሸት 6 ክመፅእ ይመስለኒ ሕጂ ሰልፊ ዕዮ ወይ ሌበር ፓርቲ ኣብቲ ክስታይ ኣብቲ ፖሊን ብዓብዪ እንታይ ባህል እዩ ዝመርሕ ዘሎ እዚ ግን ኣብቲ መዓልቲ ምርጫ ከምኡ ክኸውን ማለት ኣይኮነን ምክንያቱ እቶም ተቐናቐንትና ብገንዘብ ሃብታማት ናቶም ቤዝ እዞም ሓረስቶት ዘለዎም ዓበይቲ ሰባት ዝድግፍዎ ሶሊድ ዝኾነ ፋውንዴሽን ወይ መሰረት ኣለዎም ኣብቲ መዓልቲ ምርጫ እዞም ሰባት እዚኦም ወፂኦም የድምፁ እዮም ብንፃሩ ሌበር ፓርቲ ዘገፍቱ ከዓኒ ዝኻታት ሰራሕተኛታት ኢሚግራንትስ ሪፊጂስ እዚኦም ከዓኒ ኣብቲ ምርጫ ከዓኒ ከም ክስታይ ንሕርአካዮ ብዙሕ ደየድምፁ ዓይነት ዛትስዋይ ከዓኒ ሕጂ ዓብዪ ፕላን ጌርናት ካምፔን ሕጂ ነዋድዶ ዘለና ሓንቲ ድምፂ እውን ትኹን ክንቃለሰላ ኢና ማለት እዩ 55 ድምፂ ስለ ዘለና ኣብ ፖሊስ ንሕና ክንሰዕር ኢና ኢልካ እንታይ ባህል ተብለሉ ይኮነን 2016 ዶናልድ ትራምፕ ንኩላና እንታይ ባህል ገይርና እዩ ስለዚ ናቲንግ ፎር ግራንትድ ክንማወተሉ ኢና ፅቡቅ ምናልባት ከይሕዘካ ኢብራሂም
ስለዚ ኣብ መጻኢ መደብካ እንታይ ማለት ስሕል ምኻ በዚ ጀሚርካ ዘለካ መቸም ረኣየንሎ ቀዳማይ ሚኒስተር ናይ ኒውዚላንድ ከይትኾኑን ተሰጊእካ ትመስል ዘለካ ምናልባት መጻኢ መደብካ ኣብ ትምህርቲ ኣብ ፖለቲካ ክሳበይ ካ ክትደፍኣሉ እቲ ናትካ ሕልሚ ማለት እዩ ክጅምር ከለካ እውን ክትነግሮም ከለካ ድሪም ናህና ድሪም ኣለና እቲ ድሪም ናህና ከዓኒ ከነፈፅሞ ኣይከኣልናን ዝብል ክስታይኒ ዘለካ ሕጂ ግን ባይታ ተፈጢርልካ ኣሎ መጉየይ ሕጂ ጉያ ካበይ ክበፅሕ መጀመርታ እታ 19 መስከረም ኣብኣ ተዓወት የብፅሓና ንዓ ዝቕፅላ ሰለስተ ወርሒ ኣዋርሕ ለይትን መዓልትን በቃ ካምፓይን ትራይል ታይ ባህል ምግባር እዩ ብድሕር እዩ ተሕልሚ ብዙሕ ሕልሚ ኣለኒ ምክንያቱ ብዙሕ ከም ሬፊጂስ ኢሚግራንት ሰብ ዝዓዲ ዘጋጥሞም ብዙሕ ብድሆታት ኣሎ ነዚኦም ሽግራት እዚኦም ኣብ ምፍታሕ ኣብ ውሽጢ ካብ ደገ ኮይንካ ክተብሎ ኣብ ውሽጢ መንግስቲ ዝመርሕ ዘሎ ህዝቢ ፓርቲ ኮይንካ ክተብሎ ከለካ ሞር ይቀሊ ምክንያቱ ኣክሰስ ኣለካ ድምፅካ ክስማዕ እዩ ምዞም ምስ ሰባትን እዞም ናሕና ኮሚኒቲስ ለይትን መዓልቲ እንዳሰራሕኩ ሽግራቶም ኣብ ምፍታሕ ክሰርሐ ብድሕሪኡ 2023 ምርጫ ኣብ መጀመርታ ክንምለስ እውን ክንፅዕር ኣለና ካብ ብሕጂ ከዓኒ ንዑ ባይታ ክነንፅፍ ኣለና ካብኡ ብቐፀለ ናተይ ሕልሚ ኦፍኮርስ ዘብቲ ዝቕፅ ዘሎ መንግስትታት ከም ሓደ ሚኒስተር ኮይነ ከም ሓደ ኪ እንታይ ባሃል ሒዘ ኣብቲ ሕብረተሰብ ሓደ ፍሉይ ዝኾነ ለውጢ ነቲ ሕብረተሰብና ኣብ ምምፃእ እጃመይ ከበርክት ደስ ይብለኒ ካብኡ ዝለዓለ ኣነ ዝሪኦ ግን ነዚ ዘሎ መንእሰይ ናሕና እዚ ዝሪአኒ ፀሊም ብፍላይ ከዓኒ ዝናና ሓበሻ ብሓፈሻ ኤርትራውን ኢትዮጵያውን ምናልባት ሰማዕቲ ካብ ኢትዮጵያውን ስለ ዘለውና ብፍላይ ከዓ ኤርትራውያን ኣሕዋት እንታይ ዝብል ኩሉ ነገር ዘይከኣል የለን ኣብዛ ዓዲ ንሕና እኳ ጎቢዝና ስጭሒምና ዓበይቲ ኮይና መፅና ኣብዛ ዓዲ ዓዲ ናይ ፖለቲካ ኣዜና ዓቕምና ክንገብር ንፍትን እንተለና እቶም ኣብዚ ዝዓበዩ ዝውለዱ ቆልዑ ንኣሹ ሞካዞም ንኣሹ ዝመፁ ሕጂ ተማሂሮም ሲ ካልእ ክኾኑ ይኽእሉ እዮም ማለት እዩ ስለዚ ንዕኦም ኣብነት ክኸውን ከዓኒ ረቢ ፈጣሪ ይሓገዝ እዚኣ ከዓ ደስ ዝብለኒ ማለት እዩ ካብኡ ሓሊፈ በቃ ተይቲ በቃ ስራሕ ካልእ ሓንቲ የለን ብጣዕሚ ዘሕብን ስራሕካ ሰሪሕካ ኢብራሂም ንኩሉ ከምዚ ከማና ስደተኛ ማለት እዩ ኣብ መጻኢ ፅቡቅ ዕድል ምነየልካ እንዳተኸታተልና እውን ሚኒስተር ምስኮንካ ውን ሚኒስተር ኢብራሂም እንዳበልና እንዳፅዋዕና ቃል ምሕትት ክንገብረልካ ተስፋ ይገብር ኣብ ዘቕርብ ግዜ ወዲ ኣለኹ ዓወት ምነየልካ ይቕኒለይ ሰመራሕ ማሕበረሰብኩም ዘተኹም ኤስቢኤስ ትግርኛ ከምዚ ዝበለ ትሕዝቶታት ክትሰምዑ ዶ ትደልዩ ብኣፕ ፖድካስትስ ጉግል ፖድካስት ስፖቲፋይ ወይ እውን ብዝረኸብኩሞ ፖድካስት ክትሰምዕዎ ትኽእሉ ኢኹም